መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። እዚኣ ንእሽተይ ቪድዮ ከዓኒ ነዚኦም ኣርቲስት ናይ ዓድና እዮም፣ ተገዳስነት ዘለዎም ኣብ ውድድር ናይ ፊልም ካብ ኣፍሪቃ ዝመጸ ክወዳደርሉ ዝደልዩ። ቅድሚ ቁሩብ መዓልቲ ዓቢ ፊልም ፌስቲቫል ኣብ ከለን ነይሩ፣ ኣብ ጀርመን ማለት እዩ። ዓመት ዓመት ከዓኒ እዚ ኣሎ ክትብሎ ትኽእል ኢኻ። ኣቐዲምካ ከዓኒ ከባቢ ወርሒ 1 ኢኻ እቲ ኣፕሊኬሽን ክትሰደሎም ዘለካ። እቲ ዌብሳይት ኣብ ቴሌግራም ሓዲገልኩም ኣለኹ። እቲኦም ተገዳስነት ዘለኩም ናትኩም ፊልም ብዘየገድስ እንታይ ዓይነት ፊልም ምዃኑ፣ ሾርት ፊልም ክኸውን ይኽእል እዩ፣ ዶኩመንተሪ ክኸውን ይኽእል እዩ፣ ኣኒሜሽን፣ ዝተፈላለዩ ወይ ቪዝዋል ኣርት ከማን ዝበሃል ኣሎ። እዚኢታት ኩሉ ዝተፈላለየ ዣንር እንድዩ ዘሎ። ስለዚ ያ ኣክሽን ፊልም ክኸውን ይኽእል እዩ። ብዘየገድስ እንታይ ዓይነት ፊልም ምዃኑ፣ ኣብኡ ኣፕሊኬሽን ክትሰድሎም ትኽእሉ ኢኹም። ሽዑኡ ካብቲኦም ብሉጻት ወይ ዝበለጸት ፊልም እንድሕር ሓሲቦሞ ይቕጽል ማለት እዩ። ዝተፈላለየ ክስታይ ኣለካ፣ እዚ ዴድላይን ኣለካ ክተቐብሎም ዘለካ፣ ክትሰደሎም ዘለካ እቲ ፊልም ማለት እዩ። እቲ መወዳእታ ከዓኒ ከባቢ ወርሒ 9 ሽዑኡ እቲ ውድድር ይካየድ ማለት እዩ። ብዝከኣል መጠን እቲኦም ተገዳስነት ዘለኩም ናይ ሓበሻ ፊልም ወይ ናይ ኤርትራ ፊልም ክስታይ ንዓለም ክተርእይዋ ትደልዩ፣ ፕሮባብሊ ሳብታይትል የድልዮ ይኸውን ማለት እዩ። ዝያዳ ተፈላጥነት ክንረክብ ኣብኡ ኣፕሊኬሽን ክትሓቱ ትኽእሉ ኢኹም፣ ወይ ሕቶታት እንድሕር ኣለኩም ንዕኦም ዳይሬክት ኮንታክት ክትገብርዎም ትኽእሉ ኢኹም። ምናልባት እዚ ጽቡቕ ይኸውን። እሳቶም ከዓኒ ናይ ካልእ ውድድራት ናይ ኤውሮጳ ከማን ክሕብሩኹም ይኽእሉ ይኾኑ ይብል ኣነ። እዚ ኸዓ ነቲ ፊልም ኢንዳስትሪ ናይ ዓድና፣ ኣነ ከም ዝረኣኽዎ ብዙሕ ፊልም ኣይፈልጥን እየ ናይ ዓድና፣ ግን ኣሎ ሓደ ክልተ ዝረኣኽዎ ብጣዕሚ ዘድነቕክዎም። ብኸምኡ ያ ደስ እዩ ዝብል። እቲ ዓለም ከማን ምስቲ ኩሉ ሽግር ዘለና ስኒ እንታይ ዓይነት ብሉጽ ፊልም ከም ንሰርሕ ክነፍልጦም። ኤንዳን ቅድሚ ሕጂ ከማን እንዲ ዓመ ድየ ቅድሚ ዓመ እምበር መስለኒ ንእሽተይ ቪድዮ ሰሪሐ ነይረ። ከምዚ ሓገዝ ዝህቡኻ ኣብ ኣፍሪቃ እንድሕር ኣለኻ ብዘየገድስ እንታይ ከም ትገብር ፕሮጀክት ናትካ ብዘየገድስ ዝኾነ ፕሮጀክት እሳ ከማን ፈትንዋ፣ ፈትሽዋ። ሓሙሽተ ትካላት እየን፣ ከምዚ ያ ከምዚ እንታይ ዝበሃል ማሕበር ማለት እየን። እሳተን ሽዑ ነናተን ኣፕሊኬሽን ኣለወን። ያ መብዛሕቶም ካብ ሃብታማት እዩ እቲ ገንዘብ፣ ብሓፂሩ ካብ መንግስቲ ከማን ኣይኮነን። ሃብታማት ሰባት ኣብኡ ገንዘቦም ዝውፍዩ፣ ንዝኾነ ፕሮጀክት ወይ ናይ ፊልም ኢንዳስትሪ ድዩ ወይ ካልእ ከማን ድኳን ንእሽተይ ዲኻ ክትከፍት ትደሊ፣ እቲ ኣፕሊኬሽን ክትሰደሎም ትኽእል ኢኻ ማለት እዩ። እዚ ኸዓ ከም ተወሳኺ ሓሳብ፣ ዝኾነ ቢዝነስ ክትከፍት እንድሕር ደሊኻ ግን ቢዝነስ ፕላን የድልየካ እዩ ወይ ዝኾነ መደብካ ናትካ ስኒ ክትገልጸሎም ኣለካ። ወይ ናይ ሓገዝ መደብ እንድሕር ኮይኑ ዝኾነ ንኣብነት ቡምባ ዲኻ ወይ ዝኾነ ነቲ ኮሚዩኒቲ ኣብቲ ኣፍሪቃ ዘሎ ዝኾነ ክትተክል እንድሕር ደሊኻ ሓገዝ እንድሕር የድልየካ ኮይኑ፣ ክስታይ ክሕግዙኻ ይኽእሉ እዮም ማለት እዩ። ንሱ ከማን ረኣይዎ። ቅድሚ ሕጂ ኣብ ዝተፈላለየ ቦታ ሰዲደዮ ነይረ፣ ማለት ሼር ኢለዮ ነይረ፣ ኣብ ዩቲዩብ ገለ ከማን ሼር ኢለዮ ነይረ። ኣብ ገሊኡ ግን እንድዒ ክሳብ ክንደይ ሰብ ከም ዝረኣዮ ይፈልጥኒ እየ። ኣልዞ እሞ ብሩኽ መዓልቲ and I hope ከዓ ክጠቕመኩም እዚ ሰስናይ ትምነልኩም። እቲ ሊንክ ኣብ ቴሌግራም ክሓድገልኩም እየ። ከም ኩሉ ሊንክ ኣብዚ ታሕቲ ክሓድጎ ይክእልኒ እየ። ከምቲ ዝበልኩኹም እቲ ሊንክ እንድሕር ዘይሰርሕ ኮይኑ እቲ ሊንክ ዩቲዩብ ደስ ኣይብላን እዩ ብሓፂሩ። ኣብቲ ካልእ ቪድዮታት ገሊፀዮ ኣለኹ። Thank you. Bye.